ሊድያ ዘይሓሰበቶ ስለ ዝረኸበት፣ "ኣቲ ዋእ ቀቲልክኒ" እንዳበለት ካብ ጸጉራ ክትኣልያ ተቓለሰት። ኤደን ግና ግድን ናይቲ ኩሉ ዝወረዳ በደል ትውጻኣሉ ቦታ ክትደሊ ጸኒሓ፣ ብቐሊሉ ክትፍኖ ኣይተርኣየትን። የግዳስ ብኣሌስትሮም ተጋይዮም ጸጉራ ኣብ ኢዳ ካብ ምርካብ ምስ ኣናገፍዋ ርእሳ ስለ ዝሓማ እንዳሓሰየት፣ "ኣቲ ጓል የሕመኪ ድዩ ዋእ? ኣብ ምንታይ ክብኢለ ደኣ ማዕረ ክንድዚ? ኣታ ሳም ሓወይ ኣበይ ኢኻ ክትፈልጣ? እንታይ ኸ ዘመድካ ዋላስ?" ሓንሳብ ናብ ሳሚ ሓንሳብ ናብ ኤደን እንዳበለት ምስ ተዛረበት፣ "ዘመድ ይኹን ሓፍቱ እንታይ እስካ ይምልከተኪ? ንባዕሉ ኣብ ቁስሊ ዘሎ ሰብ ንምንታይ ተናኽፍዮ?" ምስ በለት፣ ሽዑ ጸገማ እንታይ ምዃኑ ኣይሰሓቶም። ስለ ትፈትውያ ካብ ምባሉን ኣደይ ወዓለትን። "ደሓን ፈሊጠኪ ኣለኹ። ዝኾንኩ ኩን ብዘየገድስ ሳሚ ኣፍቃሪ እንተደልዩ ይሓዞ ይተናኽፎ ይስዓሞ ንዓኺ ዝምልከት ኣይኮነን። ኣበይ ዝነበርኪ ደኣልኪ ንስኺ ብገዛ ኣፍቃሪ ፖሊስ ክትኮኒ?" እንዳበላ ክመላለሳ ኩሎም ኣብቲ ገዛ ዝነበሩ ኣወዳት ግና ከምዚ ናይ ነጻ ፊልም ዝረኸቡ ስቕ ኢሎም ጥራሕ ይከታተሉ ነበሩ። ሳሚ ምስ መረሮ፣ "በጃኻትክን እባ ስቕ በላ" ምስ በለ ዓቕሙ ኣኻኺቡ መዋእለ ህጻናት ከምዛ ዘይጸንሐ ገዛ ብሓንሳብ ጸጥ በለ። ሳሚ ብሰለስተ እግራ ካብ ዝሕረም ወርሒ ሓለፈ። ኣብ ውሽጢ ወርሒ ኤደን ደኺመ ረብሪበ ከይበለት ከም ሕሱም ተኸናኺናቶ እያ። ሓልዮታ ተገዳስነታ ኣብቲ ርእሲ ፍቕሩ ፍቕሩ ወሰኸሉ። ካብኣ ክሃድም ናብ ሊድያ ከምዛ ዘየበለ ልቡ ኤደን ኤደን እንዳበለት ተሸገረ። መሃረምቱን ሓዊሉስ ድሮካ ውሁዳት ሰዓታት ክሰርሕ ጀመረ። እንተ ናይ ሊድያ ነገር እውን ካብቲ ገዛ ኣይጠፍአትን። ኣራንሺ ዶ ባናና እንተምጽአት በግዕ ከይተረፈ እያ ጎሲሳትሉ መጺኣ። ንሳ እውን ካብ ኤደን ከይሰነፈት ካብ ዓቐን ላዕሊ ሓልዮታ ለጊሳትሉ እያ። እዚ ክኸውን ከሎ ግና ምስ ኤደን ኣንጭዋን ድሙይን ዘለዎም። እታ ሓንቲ ነታ ሓንቲ እንተተጣሕራ ኣይምጸልአትን ነይራ። ንሳሚ ስለ ዝፈርሓየን እምበር፣ ዋላ እኳ ሊድያ ኡፍ ኡፍ ትበሎ ደኣ እምበር፣ ንልቡ ግና ክትሰልቦ ኣይከኣለትን። ኣብ ዝኾነ ሰዓት ግዜ ናይ ብሓቂ ዘፍቀረ ልቢ ብምንም ተኣምር ከተዕሹ ኣይትኽእልን ኢኻ። ሳሚ ካብ ክሳድ ላዕሊ ምስ ሊድያ እንተቐረበ፣ እንሆ ሕጂ እቲ ናይ ብሓቂ ፍቕሪ ስዒሩ ኣብ መንጎ ከማን ከም ዝቕርቀር ኮነ። እቲ ምንታይሲ ሊድያ እንታይ ክትብለኒ እያ ስለ ዝበለ፣ ፍቕሪ የብለይን ምሳኺ ክብላ እውን ክንደይ ግዜ ነግፈረግ ዘይበለ ግና መመሊሳ ስለ ተደንግጾ ድማ ክደፍር ኣይከኣለን። ሎሚ ግና ዘላ ኣብ ኣላ ኢሉ ቆጸራ ሒዙ ኣብ ካፈ ዝጽበያ ዘሎ። ኣንታ ኣምላኽ ኣቦይ ኣይትሕዘለይ እባ ትኸውን። ልበይ ምስ ኤደን እያ ዘላ። ንይምሰል ምስኣ እንተኸድኩ እንታይ ኣብስ? ኤዱ መላእ ሰብነተይ ተቆጻጺራቶ እያ። ምስኣ ከለኹ ንኤደን እንተዘከርኩ ጽቡቕ ኣይኮነን ምሽ? ስለዚ በጃኻ ካብዚ ጉዳይ ብሰላም ገላግለኒ እንዳበለ ምስ ነብሱ እንዳኣለለ ከሎ፣ ሊድያ ከምቲ ልሙድ ኣነ ዝበለ መሳጢ ክዳን ተኸዲና ምስናይ ድሙቕ ፍሽኽታኣ ውትፍ በለቶ። ግና ጽቡቕ ገይሩ ሰላም ክብላ ኣይተርኣየን። ኣታ ሳሚ ሓወይ፣ እንታይ ደኣ ነዚ ሰላምታ በቒቕካዮ? እንዳበለት ነቲ ሒዛቶ ዝመጸት ህያብ ክትህቦ ኢዳ ምስ ዘርግሐት፣ ሊዱ ሓፍተይ፣ ኣይቅበለክን እዩ። መጀመርታ ዝነግረኪ ነገር ኣለኒ ምስ በላ፣ ዘረባ ከየብዝሐት ክትሰምዕ ተዳለወት። ርኢኺ ኣለኺ ሊዱ ሓፍተይ፣ ንምንታይ ሎሚ ብፍሉይ ጸዊዐኪ መሲልኪ? በቃ ምሽ ኣሎ ኢሉ ኣክንዲ ዝዛረብ ትም በለ። ኣታ ሳሚ ሓወይ፣ ኣይደሓናን ዲና? እንታይ ክትብለኒ ደሊኻ? ምስ በለቶ ብታህዋኽ፣ እንታይ ድዩ መሲልኪ ሊዱ ሓፍተይ፣ ኣነ በቃ ምሳኺ ክጅምር ፍቕሪ ኣይነበረንን። ስቕ ኢለ እየ ቀሪበኪ። ልበይ ምስ ኤደን እያ ዘላ። ኤደን እውን ከም ተፍቅረኒ መቸም ተስሕት ኣይመስለን ምስ በላ፣ ኣታ ሳሚ ሓወይ፣ ናይ ብልብኻ ዲኻ ዋላስ ትላገጽ ኣለኻ? እንታይ ክላገጽ ደኣ ሊዱ? ሓቂ ኣይትሓዝለይ ጥራሕ ክብለኪ ዝኽእል ምስ በላ፣ ኣታ ሳሚ፣ ክንደይ ትጭክን? ግርም ረሲዐያ ዝነበርኩ ጓል ባዕልኻ ጠዊቕካ መጺኻ ዳግማይ ልበይ ምስ ተሓደሰ ካብ ዝደልዩኒ ኣወዳት ምስ ኮብለልኩስ እዚ ክትፈድየኒ? ኣታ ጥዑይ ሰብ ዶ ኣይነበርካን? ከምዚ ኣይፈልጠካን እየ ኣነ። ሕጂ ኸኣ እንታይ ይኹን፣ እንታይ ይውሓጠኒ? ሳሚ ሓወይ፣ ብጣዕሚ ስሱዕ ኢኻ፣ ናይ ስሱዓት ስሱዕ። ንኣይ ትኣምኒ ጥራሕ ክትብል ዘባኸንካለይ ዓመታት ይርዳእካ ድዩ? ንኣኻ ክረክብ ኮለል ዝበልኩ ምስ በለቶ ምስናይ ህርቃና ይርዳኣኒ ሉዳ ሓፍተይ፣ በቃ ከም ሓፍተይ መሓዛይ ኩኒ ምስ በላ፣ ደሓን ምሽ ሬሳይ ኣብ ገሊኡ ምስ ጸንሓካ ሓፍተይ ሓፍተይ ክትብል ኢኻ። ቦርስኣ ሞባይላን ካብቲ ጣውላ ብዘይልባ ኣልዒላ ጸርጸር እንዳበለት ካብቲ ካፈ ምስናይ ንብዓታት ኣዝረት። ኡፍ፣ ኣንታ ምንታይ መንቀራቕሮ ኣትየ ኣነስ። ኤደን እንታይ ክትገብሪ ናብ ህይወተይ መጺኣ? ስቕ ኢለ ብሰላም ናብራይ ስደተይ ዝመርሕ ዝነበርኩ ሰብሲ ከም ዝኸውን እንዳበለ ንሱ እውን ነቲ ዝገደፈቶ ህያብ ሒዙ መሰስ ኢሉ ወጸ። ኤደን ኣብ ገዛ ኮፍ ኢላ ከላ መልእኽቲ መጺእኪ ስለ ዘሎ ንዒ ተቐበሊኒ ክብል ሓደ ይድውለላ እሞ ናይ መን መልእኽቲ እንዳበለት ናብቲ ዝተሓበረቶ ቦታ ጥቓ ገዛኣ ምስ ከደት ኩምራ ገንዘብ ካብ ኣብርሃም እዩ ተላኢኹልኪ ኢሉ ኣሕቒፉ ተፋነዋ። ቁሩብ ስጉም ምስ ኣበለት ገና ተገሪማ ሰንቢዳ ከላ ቴሌፎና ድምጺ ኣስምዐት። ተቐበል ኣቢላ ሄሎ ኣብርሃም፣ እንታይ ደኣ እዚ ኩሉ ሰልዲ ምስ በለቶ፣ ኤዱ፣ እዚ ደኣ ዓይናይ ኮይኑ፣ በቃ ደስ ዝበለኪ ነገር ግበርሉ፣ ድሌተይ ንስኺ ተሓጒስኪ ምርኣይ ጥራሕ ምስ በላ፣ ኣታ ኣብርሃም፣ ብዓመይ ዶ ብዘይ ድሌተይ ኣሰዲድካለይ? ውዕለትካ ልዕሊ ዓቕመይ ይኮነሎ፣ በጃኻ ከምኡ ኣይትግበር ምስ በለቶ፣ ደሓን ደሓን ጸገም የብሉን፣ ናይ ፕሮሰስ ነገር ድማ በዚ የቀላጥፎ ኣለኹ፣ ቁሩብ ጥራሕ ተጸመሚ እምበር ቦግ ኣቢለ ከውጽኣኪ፣ ንስኺ ኸኣ ኣብኡ ኣይትሕመቒ ምስ በላ፣ ናይ ፕሮሰስ ነገር ምስ ተለዓለ ኣብ ርእሳ ብዙሕ ዘይተመለሰ ሕቶታት ስለ ዝነበረ፣ ስምዓኒ እንዶ ክሓተካ፣ ካብ ምንታይ ተበጊስካ ግና ትገብረላ ኣለኻ? ኣላ ኤዱ፣ ክንደይ ግዜ ድየ ክነግረኪ? ኣነ ንገንዘበይ ኢለ እቲ ፈለማ ኣትየዮ። ዝገብሩልኪ ዘለዉ ድማ ካልኦት እዮም፣ ግና ሚስጢሩ ዘይንገር። እቲ ፈለማ ክትብል ከለኻ እንታይ ማለትካ እዩ? ኤዱ፣ ንሱ ንካልእ መዓልቲ ይኹነልና፣ ሕጂ ክገድፈኪ ኢሉ ኣብ ጠልጠል ገዲፉ ተፋነዋ። ሳሚ ካብቲ ዝጸንሖ ቦታ ገዝኡ ምስ ተመልሰ፣ ኣብቲ መመገቢ ጣውላ ገንዘብ ተደርዲሩ ምስ ረኣየ ልቡ ምኽ በለት። ምንዳዕሉ እንዳበለ ከሎ፣ ኣሰንቢድካ ሓቀይ? ሳሚ ናተይ ደሓን ኣይትሰንብድ ምስ በለቶ ካብ ክሽነ ናብኡ ገጻ እንዳመጸት፣ ኣቲ ኤዱ፣ እዚ ኩሉ ገንዘብ ደኣ ካበይ ኣምጺእክዮ ምስ በላ፣ ኣብርሃም ከም ዝለኣኾ ምስ ሓበረቶ ክሕጎስ ኣይተራእየን። ናይዚ ወዲ ነገር ፈጺሙ ባህ ኣይበሎን። ተሓሪሙ ከሎ ምናልባት ላንጋ ላንጋ ካይገብራ ብምባል ደሓን ፕሮሰስ ግበር ኢሉ ዝደፋፍኣ ልዕሊ ዓቐን ኣተዓሱ። ኪድ ምስ በለት ከይጥቕልላ ስግኣት ሓደሮ። እንታይ ደኣ ሳሚ ኣብ ሓሳብ ኣቲኻ ምስ በለቶ፣ ዘይኣተኹ ግና ስቕ ኢልኪ ገንዘብ ኣይትቀበሊ። ብፍላይ ሓደ ወዲ ንሓንቲ ጓል ስቕ ኢሉ ካብቲ ዝግብኦ ንላዕሊ ኦፍ ኦፍ ኣይብላን እዩ። ብድሕሪኡ ገለ ከም ዘሎ ዘይከሓድ ሓቂ እዩ። ብኡለታ ተኣሲርኪ ብስክፍታን ገለ ድማ ኣብ ዘይመደብኪ ከይትኣትዊ ምስ በላ፣ ኣታ ሳሚ ሓወይ ምሽ ኣይትኮንንን ኢኺ ኢልካኒ፣ ቅኑዕ ድዩ ከምዚ ዘዛርበካ ዘሎ ምስ በለቶ፣ ከማን ሓደ ነገር ክነግረኪ፣ ሰሚዕኪ ኣለኺ ኤዱ፣ ልዕሊ ዓቐን ከም ዘፍቅረኪ ንልበይ ክክሕዶ ከዕሽዎ ጸኒሑ፣ ግና ብዘይ ብኣኺ ዝንበር ኣይመስለንን። ዝኾንኪ ኩኒ ብዘየገድስ፣ ናይ ሕጂ ህይወትኪ ዘገድስኒ እምበር፣ ሕሉፍኪ ታሪክ ኮይኑ ሓሊፉ እዩ። ካብ ኮነ ፍቑራት እንተንኸውን ደስ ምስ በለኒ ምስ በላ፣ ብዘይ ልባ ምስናይ ኩሽነ ጨንኣ ዘሊላ ተጠምጠመቶ። ዋላ እኳ ጽቡቕ ገይሩ ዘይደልደለ ሰብ እንተኾነ የግዳስ ዋላ ሓደ ሽዑስ ኣይተሰምዖን። ሓጎሳ ወሰን ሰኣነትሉ። ዳግማይ ዝተፈጠረት ኮይኑ ተሰምዓ። እቲ ኣብ ልዕሊያ ዝወረደ በደል ንሽዑስ ጠቕሊሉ ተረስዐ። በቲ ዘላቶ ደረጃ ውድድር ስነ ሓጎስ እንተዝህሉ ነይሩ፣ ቀዳመይቲ ወፂኣ ናይ ዓለምና ሪከርድ ምስ ሓዘት ነይራ። ኣቤት ሓጎስ ክጥዕም! ኩሉ ግዜ ህይወትና ብሓጎስ ጥራሕ ዝተኸበበ እንተዝኸውን ክንደይ እኳ ጽቡቕ ነይሩ። ግና ዓለም ጎሎ ክበሃል ሓቂ። ሕጂ ክትስሕቕ ጸኒሕካ፣ ሕጂ ድማ ትነብዕ። መስርሕ ናይ ህይወት ካብ ኮነ ግና ዝሃበካ ምቕባል ጥራሕ እምበር ምውጣርሲ ጽቡቕ ኣይኮነን። ኤስሮም ብዝሰምዖ ነገር ሰንቢዱ ሃሪቑን የዕለብጥ ነበረ። ብዛዕባ ናይ ኤደን ጉዳይ ኣብቲ ናይ ስደተኛታት ቦታት ኣጻርለይ ዝበሎ ነገር ተጻርዩ ውጽኢቱ ድማ ርእሲ ዘሕምም ኮይንዎ እዩ። ዊስኪኡ እንዳጨለጠ ነቲ ተደጊፍዎ ዝነበረ ጣውላ ብኢዱ እንዳደሰቐ፣ ኤደንሲ ብዕስለ ኣወዳት ክትዕመጽ? እዛ ናተይ ናይ በይነይ ናይ ሓላለይ፣ ኣሕ፣ መን ኣድዩ ኣሚጽዋ፣ መን ኣድዩ ተጻዊቱላ? ጉዳይ ተወዲኡ ክብገስ እንዳበልኩ ዘይስማዕ ክሰምዕ፣ ኣሕ፣ ክብል ጸኒሑ። መሊሱ ድማ፣ ምስ ኣወዳት ዝተጻወቱላ ጓልከ ጥዑይ ናብራ ክግበር ይከኣል ዶ? ወረ ኣበይከ ረኺቦማ? እንዳበለ ብዝተፈላለየ ሕቶታት ርእሱ ምንዋጹ ቀጸለ።